ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ጽጌረዳ ወልደገርግስ ኣብ ንኡሳን ዞባታት ናቕፋን ኣዶብሓን ዑደት ብምክያድ ምስ ነበርቲ ርክብ ኣካይዳ። እቶም ነበርቲ ኣብቲ ርክብ ዘሰላስልዎ ዘለዉ ልምዓታዊ ንጥፈታት ብዝለዓለ ክቕጽልዎ ምዃኖም እዮም ኣረጋጊጾም። ወኪል ኤሪና ኣብቲ ዞባ ጀማል ሚዕተልከ ንዘዳለዎ ጸብጻብ ሻም ተወልደ ከቕርቦ እዩ። ነበርቲ ንኡሳን ዞባታት ናቕፋን ኣዶብሓን ዘሰላስልዎ ዘለዉ ልምዓታዊ ንጥፈታት ብዝለዓለ ክቕጽልዎ ምዃኖም ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ጽገሬዳ ወልደገርጊስ ኣብተን ንኡሳን ዞባታት ዑደት ኣብ ዘካየደትሉ እዋን ገሊጾም። ነበርቲ ሮራ፣ ባቕላ፣ ማሬትን እንድላልን ብወፈራ ዝሃንጽዎ ራህያታት ንትሕዝቶ ትሕተ ባይታዊ ማይ ብምህብታም ሰብን ጥሪትን ብቐረባ ማይ ክረኽቡን ጀራዲን ብምልማዕ ኣሕምልቲ ንዕዳጋ ከቕርቡን ከም ዝበቕዑ ጠቒሶም፣ ንዝበለጸ ውጽኢት ኣብ ሩባታት ኣበሎን እምባልቆን ክህነጻ ዝተመደባ ዲጋታት ንምቅልጣፍ ድሮ ኣእማን ከም ዝኣከቡ ሓቢሮም። ወይዘሮ ጽገሬዳ ኣብ ዑደታ ኣብ ከባቢታት ሮራ፣ ማሬት፣ እንድላል፣ ባቕላን ድፋዓት ፊደልፐን ዝተተኽለ ከበሳዊ ፍረታት ድሕሪ ምዕዛብ፣ ንህዝብን ኣባላት ጨንፈር ሚኒስትሪ ሕርሻን ኣብ ዝሃበቶ መብርሂ፣ ህዝቢ ኣብ ልምዓታዊ መደባት ብሓፈሻ፣ ኣብ ምዕቃብ ማይን ሓመድን ድማ ብፍላይ ንዝገብሮ ዘሎ ኣስተዋጽኦ ብምምስጋን፣ ንዝተሓንጸጸ መደባት ልምዓት ንምዕዋት ኩለን ንኡሳን ዞባታት ተመሳሳሊ ንጥፈታት ክዓማ ዓቕሚ ከም ዘለወን ዘግህድ ምዃኑ ኣረዲኣ። ነበርቲ ንኡስ ዞባ ኣዶብሓ ሕርሻዊ ትሕዝቶኦም ንምዕባይ ኣብ ምዕቃብ ማይን ሓመድን ንዘካይድዎ ንጥፈታት ከደንፍዑ ዘዘኻኸረት ወይዘሮ ጽገሬዳ፣ ምምሕዳር ዞባ ዘድሊ ሓገዛት ንምግባር ድሉው ምዃኑ ኣረጋጊጻ። ኣብ ንኡስ ዞባ ናቕፋ ካብ 2012 ብልዑል ሱታፌ ህዝቢ ኣስታት 43 ብሲሚንቶ፣ 52 ድማ ብሓመድ ራህያታት ክስራሕ እንከሎ፣ ኣስታት 8400 ከበሳዊ ፍረታት ቱፋሕ፣ ኩኽን ዘይቲ ኣውሊዕን ከም እተተኽለ ሰነዳት ጨንፈር ሚኒስትሪ ሕርሻ እቲ ንኡስ ዞባ የረድእ።